ቲቪ ኣብ ምክትታል ትርከቡ ክቡራትን ክቡራን ከመይ ተምስዩ? ሎም ረቡዕ 12 ሕዳር ምሸት ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ለዋም ተኽለ። ክትከታተሉና ብኽብሪ እናዓደምኩ ድማ ርእሰ ዜና የቐድም። ፕሬዚደንት ኢሳያስ ኣፈወርቂ ንፍሉይ ልኡኽ ሕቡራት ሃገራት ኣብ ዞባ ቀርኒ ኣፍሪቃ ተቐቢሉ ኣዘራሪቡ። ኣብ ንኡስ ዞባ ድገ ዝተኣታተወ ምሩፅ ኣዝርእቲ ብሓረስቶት ልዑል ተቐባልነት ረኺቡ። ኣብ ንኡስ ዞባ ላዕላይ ጋሽ ሃብቲ ገረብን እንስሳ ዘገዳምን ንምስሳን ዝውሰድ ዘሎ ስጉምትታት እወታዊ ውፅኢት ይርከቡ ኣሎ። ሩስያ ምስ ማሊ፣ ኒጀርን ቡርኪና ፋሶን ዝጸንሓ ወተሃደራውን ጸጥታውን ዝምድና ንምድንፋዕ ከም እትሰርሕ ኣፍሊጣ። ሩስያ ኣብ ልዕሊ 30 ሰብ መዚ ጃፓን ናይ መልሰ ግብሪ እገዳ ወሲና። ኣውስትራልያን ኢንዶኔዥያን ጸጥታውን ወተሃደራውን ውዕል ንምስፋሕ ተሰማሚዐን። ናብ ዝርዝሩ ክንሰግር፣ ፕሬዚደንት ኢሳያስ ኣፈወርቂ ንፍሉይ ልኡኽ ውድብ ሕቡራት ሃገራት ኣብ ዞባ ቀርኒ ኣፍሪቃ ሚስተር ግዋንግ ኮንግ ሎሚ ኣብ ሰዓታት ድሕሪ ቀትሪ ኣብ ኣዳራሽ ደንደን ተቐቢሉ ኣዘራሪቡ። ኣብቲ ኣብ ጉዳያትን ምዕባለታትን ዞባ ቀርኒ ኣፍሪቃ ዘተኮረ ርክብ፣ ፕሬዚደንት ኢሳያስ ተራ ሕቡራት ሃገራት ኣብ ምፍታሕ ግጭታት ብኸምዚ ክኸደው ዝጸንሐ ኣገባብ ፍረን ውጽኢትን ከምጽእ ከም ዘይክእል ገሊጹ። ፕሬዚደንት ኢሳያስ ኣስዒቡ፣ ኣብ ኣፍሪቃ ንዝኽሰቱ ሽግራት ጥራይ ተሓታትነት ብዝጎደሎ መንገዲ ዓቃብ ሰላም ኣዋፊርካ ሰላም ክርከብ ከም ዘይከኣል ብምንጻር፣ እቲ ጠንቂ ውድብ ሕቡራት ሃገራት ንበይኑ ዝሕመየሉ ስለ ዘይኮነ፣ ውጽኢት ህልው ዓለማዊ ስርዓት ስለ ዝኾነ ክቐየር ከም ዘለዎ ሓቢሩ። ንተራ ዞባውን ውድባት ብዝምልከት ድማ፣ ንፍሉጥ ዕላማ ዝቖመ እኳ እንተኾና፣ ብሰንኪ ግዳማዊ ምትእትታው ዛጊት ንዝቖማሉ ዕላማ ከስምራ ኣይከኣላን ጥራይ ዘይኮነ፣ መሳርሒ ኣጀንዳታት ግዳማውያን ሓይልታት ኮይነን ከም ዝተረፋ ኣነጺሩ። ንጉዳይ ሱዳን ብዝምልከት፣ ፕሬዚደንት ኢሳያስ፣ ኤርትራ ምስ ሱዳን ብዘለዋ ሽርክነት ንሰላምን ርግኣትን ናይታ ሃገር ምቕሉል ኣበርክቶ ንምግባር፣ ኣብ 2022 ኣብ ዜግነት ዝምርኮስ ህዝባዊ ስርዓት ንምቋም ክሕግዝ ዝኽእል ሓሳባት ከም ዘቕረበት፣ እንተኾነ ብሰንኪ ግዳማዊ ምትእትታው ተኾሊፉ ሽግር ሱዳን ዝገደደ ኣንፈት ከም ዝሓዘ ገሊጹ። ፍሉይ ልኡኽ ሕቡራት ሃገራት ኣብ ዞባ ቀርኒ ኣፍሪቃ ሚስተር ግዋንግ ኮንግ ንኤሪና ኣብ ዝሃቦ ሓበሬታ፣ እዚ ምብጻሕ እዚ ኣካል ናይቲ ኣብዚ ከባቢ ዘካይዶ ናይ ሌላ ዑደት ከም ዝኾነ ብምግላጽ፣ ምስ ፕሬዚደንት ኢሳያስ ሃናጺ ርክብ ከም ዘካየደ፣ ንሰላምን ምርግጋእን ናይዚ ዞባ ድማ ምስ ኤርትራ ብቐረባ ክሰርሕ ቅሩብነት ከም ዘለዎ ገሊጹ። ኣብቲ ርክብ ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣወሃሃዲት ትካላት ሕቡራት ሃገራት ኣብ ኤርትራ ሚስ ናህላ ቫልዲን ተረኺቦም ነይሮም። ፍሉይ ልኡኽ ውድብ ሕቡራት ሃገራት ኣብ ዞባ ቀርኒ ኣፍሪቃ ሚስተር ግዋንግ ኮንግ ኣብ ዝሓለፈ ወርሒ ሓምለ እዩ ነዚ መዝነት እዚ ተረቒሑ። ኣብ ንኡስ ዞባ ድገ ክኢላታት ሕርሻ ኣብ ግራውቲ ዝፈተንዎ ምሩፅ ኣዝርእቲ መሸላን ዓይኒ ዓተርን ብሓረስቶት ልዑል ተቐባልነት ከም ዝረኸበ ተገሊጹ። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ቴድሮስ ገብረ ማርያም ኣብ ዝሃብዎ ሓበሬታ፣ ሓረስቶት ብምኽሪ ሞያውያን ኣብ ሓደ ግራት ዝተፈላለዩ ጥረታትን ኣእካልን ብምዝራእ ርቡሕ እቶት ክሓፍሱ ክኢሎም ከም ዘለዉ ኣረዲኡ። ወኪል ጨንፈር ልምዓት ቡቕሊ ኣቶ ነጋስ ሃብተ ሚካኤል ብወገኑ፣ ብክኢላታት ሕርሻ ዝወሃብ ኣስተምህሮታት ኣብ እቶታውነት ሕርሻ ንዘለዎ ኣስተዋጽኦ ብምጥቃስ፣ ሓረስቶት ብንቕሓት ምስ ዝሰርሕሉ ጽቡቕ ውጽኢት ከም ዝረኽብሉ ኣብሪሁ። ዋና ዳይሬክተር ክፍሊ ሕርሻን መሬትን ኣቶ ኣቡበከር ዑስማን፣ ኣብ ኩለን ንኡስ ዞባታት እቶታውን እቶታውነትን ክብ ንምባል ዝካየድ ጻዕሪ እቲ ዝድለ ውጽኢት ንኽርከቦ ንቕሓት ሓረስቶት ወሳኒ ከም ዝኾነ ብምጥቃስ፣ ሓረስቶት ውሕስነት ዘራእቶም ንምርግጋጽ ወፈራታት ምዕቃብ ማይን ሓመድን ከካይዱን ምስ ክኢላታት ሕርሻ እናተላዘቡ ክሰርሑን ተላብዩ። ኣካያዲ ስራሕ ንኡስ ዞባ ድገ ኣቶ ተኽለ ሃይማኖት ዘርኣብሩኽ ብወገኑ፣ ምዝራእ ኣጥረታት ኣብ ንኡስ ዞባ ድገ ንመጀመርያ እዋን ይተኣታቶ ብምህላዉ፣ ንዝበለጸ ምህርቲ ክኢላታት ሕርሻን ሓረስቶትን ተወሃሂዶም ክሰርሑ ከም ዘድሊ ገሊጹ። ሓረስቶት ኣብ መወዳእታ ብክኢላታት ንዝግበረሎም ሓገዛት ብምምስጋን፣ ሞያዊ ኣስተምህሮታትን ግብራዊ ስልጠናታትን ብቐጻሊ ክወሃብ ኣተሓሳሲቦም። ኣብ ንኡስ ዞባ ላዕላይ ጋሽ ሃብቲ ገረብን እንስሳ ዘገዳምን ንምስሳን ዝውሰድ ዘሎ ስጉምትታት እወታዊ ውጽኢት ይርከቦ ከም ዘሎ ተገሊጹ። ወኪል ኤሪና ቀዳዊ ተወልደን ዘዳለወ ዜናዊ ትሕዝቶ ፍርቱና ዓንዶም ከተቕርቦ እያ። ኣብ ንኡስ ዞባ ላዕላይ ጋሽ ሃብቲ ገረብን እንስሳ ዘገዳምን ንምዕቃብን ንምስሳንን ዝውሰድ ዘሎ ስጉምትታት እወታዊ ውጽኢት ይርከቦ ከም ዘሎ ተገሊጹ። ኣባል ቁጽጽር ሃብቲ ገረብን እንስሳ ዘገዳምን ኣቶ ሓምድ መሓመድ እስማዒል ኣብ ዝሃቦ ሓበሬታ፣ ሳላ ዝካየድ ዘሎ ዕቱብ ቁጽጽራዊ ስራሕ፣ ዝውሰድ ዘሎ ተሪር ስጉምትን ዝብርኽ ዘሎ ንቕሓት ሕብረተሰብን መጠን ብርሰት ኣግራብ ብምንካዩ፣ ሸፈነ ኣግራብ ናብ ንቡር ይምለስ፣ እንስሳታት ዘገዳም ድማ ይቀላቐሉ ከም ዘለዉ ኣፍሊጡ። ኣብ ጫካታት ማሕከላይ፣ ቦብን ካልኦትን ብርክት ዝበሉ እንስሳታት ዘገዳም ከም ሓርማዝ፣ ነብሪ፣ ዓጋዜንን ኢራብን ክረኣዩ ከም ዝጀመሩ ዝጠቐሰ ኣቶ ሓመድ፣ ኣብ ልዕሊ ገረብ ዝቖርጹ ብዝውሰድ ዘሎ ኣራም ስጉምቲ እውን እቲ ተርእዮ ከም ዝጎደለ ኣብሪሁ። ኣብቲ ንኡስ ዞባ ኣብ ቁጽጽር ሃብቲ ገረብን እንስሳ ዘገዳምን ዝተዋፈሩ 73 ኣባላት ኣብዚ መዳይ እዚ ውጽኢታዊ ስራሕ ይዓሙ ከም ዘለዉ ድማ ሓቢሩ። ሓላፊ ኣሃዱ ቁጠባዊ ልምዓት ኣቶ በረኸት መሓሪ ብወገኑ፣ ኣብ ርእሲ እቲ ብኣሃዱ ቁጽጽር ሃብቲ ገረብን እንስሳ ዘገዳምን ዝካየድ ዘሎ ስርሓት፣ ብደረጃ ንኡስ ዞባ ዝወጹ ዘለዉ መምርሒታትን ዝውሰዱ ዘለዉ ስጉምትታትን እወታዊ ውጽኢት ይርከቦም ከም ዘሎ ብምጥቃስ፣ ጉርሁ ብኣግራብ ምሕጻር ዝኽልክል ውሽጣዊ ሕጊ ክጸንዕ፣ ከምኡ እውን ነበርቲ ብሓፈሻ፣ ሓረስቶትን ጓሶትን ድማ ብፍላይ ካብ ዘይሓላፍነታዊ ተግባራት ክቑጠቡ ኣዘኻኺሩ። ምምሕዳር ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባታት ኣዶብሓን ቅሮራን ንዝነጥፉ ሓደስቲ ኣመሓደርቲ ከባቢ፣ ኣካየድቲ ስራሕ፣ ኣከብቲ ግብሪ፣ ኣነባበርቲ ዓዲ፣ ተሓዝቲ ገንዘብ፣ ከምኡውን ሓለፍቲ ኣሃዱታትን ሰራሕተኛታትን ካብ 3 ክሳብ 9 ሕዳር ኣብ ምሕደራን ኣተሓሕዛ ሕሳብን ዘተኮረ ስልጠና ሂቡ። እቲ ስልጠና ኣብ ሓፈሻዊ ኣምራት ምሕደራ፣ ምድላው ውጥንን ባጀትን፣ ምሕደራ ገንዘብን ንብረትን፣ ውጽኢታዊ ርክብን ኣፈታትሓ ኣብ ቦታ ስራሕ ዘጋጥም ግርጭታትን፣ ኣተሓሕዛ መዛግብትን ሰነዳትን፣ ምሕያል ስነ ምግባር ሰራሕተኛታትን ምሕደራ ፕሮጀክትን ዘጠቓለለ እዩ ነይሩ። እዚ ብውሽጣዊ ዓቕሚ ምምሕዳር ዞባ ዝተዋህበ ስልጠና ብመሰረት ናይ 5 ዓመት ስትራቴጂካዊ ውጥን ዝተኻየደ ኮይኑ፣ ስሉጥን ጽፉፍን ኣገልግሎት ንምርግጋጽ ዝዓለመ ምዃኑ ሓላፊ ኣሃዱ ምምዕባል ዓቕሚ ሰብ ኣቶ ኣማኑኤል ገብረብርሃን ገሊጹ። ኣመሓደርቲ ንኡስ ዞባታት ቅሮራን ኣዶብሓን ኣብ ዝሃብዎ መዛዘሚ ቃል፣ ሞያዊ ዓቕሚ ኣባላት ንምዕባይ፣ ትካላዊ ኣሰራርሓ ንምሕያልን በብእዋኑ ስልጠናታት ክውደብ ምጽንሑ ብምጥቃስ፣ ሰልጠንቲ ቀሲሞሞ ብዘለዉ ፍልጠት ኣብ ምምሕያሽ ዝወሃብ ኣገልግሎት ኣበርክቶኦም ከዕዝዙ ትጽቢት ከም ዝግበረሎም ሓቢሮም። ምምሕዳር ዞባ ሰሜናዊ ቀይሕ ባሕሪ ኩሉ መዳያዊ ሞያዊ ዓቕሚ ኣባላቱ ንምዕባይ ካብ ወርሒ መጋቢት 2025 ጀሚሩ ኣብ 10 ንኡስ ዞባታትን 330 ምምሕዳራት ከባብን ኣብ ኣተሓሕዛ ሕሳብ፣ ምሕደራን መሪሕነትን ዘተኮረ ስልጠናታት ክውድብ ምጽንሑ ዝፍለጥ እዩ። ብምኽንያት መዓልቲ ሓረስቶት ኣብ ንኡስ ዞባ መንደፈራ ኣብ ዝተኻየደ መደብ፣ ሓረስቶት ምሩጽ ኣዝርእቲ ተጠቒሞም እቶታቶም ንምድንፋዕ ክጽዕሩ ጻውዒት ቀሪቡ። ወኪል ኤሪና መሪሕ ተስፋይ ንዝለኣኾ ጸብጻብ እልልታ ሃብተማርያም። ሓረስቶት ንኡስ ዞባ መንደፈራ ምሩጽ ዘርኢ ተጠቒሞም እቶቶም ንምድንፋዕ ክጽዕሩ ብምኽንያት መዓልቲ ሓረስቶት ብ9 ሕዳር ኣብ ዳንደረ ገነት ምምሕዳር ከባቢ በራኽ ኣብ ዝተኻየደ ብዑደት ዝተሰነየ ርክብ ተገሊጹ። ተሳተፍቲ ብኣብነታውያን ሓረስቶት ዝለምዐ ምሩጽ ዘርኢ ዕፉን ሓልሓለ ኣብ ዝበጽሕሉ፣ ብዛዕባ ብልጫታት ምሩጽ ዘርእን ብመስመር ምዝራእን ብሞያውያን መግለጺ ተዋሂቡ። ክኢላታት ልምዓት ቡቕሊ ኣቶ ፍስሃየ ተስፋጼንን ኣቶ ኤፍሬም ተስፋሚካኤልን ኣብ ዝሃብዎ ሞያዊ ምኽሪ፣ ንፈተነ ብሸሞንተ ኣብነታውያን ሓረስቶት ዝተዘርአ ሳልሳይ ወለዶ ዝተዳቐለ ምሩጽ ዘርኢ ዕፉን ሓልሓለ ጽቡቕ ውጽኢት ኣብ ርእሲ ምሃቡ፣ ደርቅን ሕማምን ዝንጻወር ስለ ዝኾነ፣ ሓረስቶት ኣዘውቲሮም ክጥቀምሉ ተላብዮም። ብመስመር ዝካየድ ናይ ምዝራእ ሜላታት፣ ብፍላይ ኣብ ዘርኢ ስርናይ፣ ብዘይካቲ ኣብ እቶት ዘለዎ ብልጫ፣ ጻህያይን ሕማማትን ኣብ ምክልኻል እውን ተወሳኺ ረብሓታት ስለ ዘለዎ፣ ሓረስቶት ካብቲ ልምዳዊ ኣገባብ ተላቒቖም ብመስመር ክዘርኡ ተማሕጺኖም። ተሳተፍቲ ሓረስቶት ኣብ ዝሃብዎ ርእይቶ፣ ቤት ጽሕፈት ሕርሻ ኣብ መንጎ ሓረስቶት ሓድሕዳዊ ተመክሮ ንምልውዋጥን ፍልጠቶም ኣብ ሓደስቲ ቴክኖሎጂታት ሕርሻ ንምስፋሕን ዝፈጠሮ ዕድል ንዕቤቶም ሓጋዚ ከም ዝኾነ ገሊጾም። ኣብ መወዳእታ፣ ሓላፊ ቤት ጽሕፈት ሕርሻ ኣብ ንኡስ ዞባ መንደፈራ ኣቶ በረኸት ተኽለስላሰ፣ ስነ ፍልጠታዊ ኣገባብ ሕርሻ ተኸቲልካ ዝካየድ ሕርሻዊ ልምዓት ኣብ ምዕባይ እቶትን እቶታውነትን ልዑል ኣስተዋጽኦ ከም ዘለዎ ብምጥቃስ፣ ሚኒስትሪ ሕርሻ ምህርቲ ንምድንፋዕ ዝዝርግሖም ዘሎ ምሩጻት ኣዝርእትን መኻዕበቲ እቶትን ረብሓታቶም ብዝግባእ ብምግንዛብ ኣብ ጥቕሚ ከውዕሉ ኣዘኻኺሩ። ቤት ጽሕፈት ሕርሻ ኣብ ንኡስ ዞባ እምኒ ሓይሊ ኣብ ዓድታት ዓዲ ዓጓ፣ ምኽረም ጥረን እግሪ መኸልን ኣብ ምርባሕ ንህብን ምስራሕ ጋብላዊ ቆፎታትን ዘተኮረ ስልጠና ን75 ሓረስቶት ሂቡ። ኣብቲ ንኡስ ዞባ ኣወሃሃዲ ቤት ትምህርቲ ሓረስቶት ኣብ ግራት ሓረስቶት ኣቶ ኣማኑኤል ገብረ ብርሃን ኣብ ዝሃብዎ ሓበሬታ፣ ብመሰረት ዝተዋህበ ስልጠና ድሮ ጋብላዊ ቆፎታት ክሰርሑን ዕስለታት ንህቢ ከእትውሉን ጀሚሮም ከም ዘለዉ ብምጥቃስ፣ ብሰፊሑ ከም ዝድፍኣሉ ገሊጹ። ክኢላ ምርባሕ ዕስለታት ንህቢ መንእሰይ ሃብቶም ደበሳይ ብወገኑ፣ 70 ሚእታዊት ተሳተፍቲ ናይቲ ብግብሪ ተሰንዩ ልዕሊ 3 ኣዋርሕ ዝተዋህበ ስልጠና ደቂ ኣንስትዮ ምዃነን ብምግላጽ፣ ኣብ ዘካየድኦ ንጥፈታት ኩለንትናዊ ምትሕብባር ሚኒስትሪ ሕርሻ ከም ዘይፍለዮም ኣረጋጊጹ። ሰልጠንቲ ብወገኖም ብመሰረት ዝቐሰምዎ ፍልጠት ድሮ ናብ ግብራዊ ስራሕ ተሰጋጊሮም ከም ዘለዉ ብምግላጽ፣ ብምክትታል ሰብ ሞያ ሕርሻ ዘካየድዎ ዘለዉ ንጥፈታት ኣብ ምስሳን ምህርቲ መዓርን ምምሕያሽ መነባብሮኦምን እወታዊ እጃም ከም ዝገብር ተስፍኦም ገሊጾም። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ሩስያ ምስ ሃገራት ዞባ ሳሕል ናይ ምዕራብ ኣፍሪቃ ዝኾና ማሊ፣ ኒጀርን ቡርኪና ፋሶን ዝጸንሓ ወተሃደራውን ጸጥታውን ዝምድና ንምድንፋዕ ከም እትሰርሕ ኣፍሊጣ። እዚ ዝተገልጸ ሰብ መዚ ምክልኻል ኣርባዕቲኤን ሃገራት ትማሊ 11 ሕዳር ኣብ ከተማ ባማኮ ማሊ ኣብ ዘካየድዎ ዝርርብ እዩ። ሩስያ ጸጥታ ንምውሓስ ነተን ሃገራት እትገብሮ ደገፍ ብዓይነትን መጠንን ከም እተስፍሖ ኣብቲ ኣጋጣሚ ኣነጺራ። እዚ ከምዚ ኢሉ እንከሎ፣ ኣብቲ ዕለት ወተሃደራዊ ዓቕሚ ማሊ ዘንጸባርቕ ወተሃደራዊ ምርኢት ኣብ ከተማ ባማኮ ተኻይዱ። ብኻልእ ወገን፣ ቀዳማይ ሚኒስተር ማሊ ጀነራል ዓብዱላሂ ማይጋ ኣብቲ ኣጋጣሚ ኣብ ዝሃቦ መግለጺ፣ ፈረንሳ ኣብቲ ዞባ ንዝንቀሳቐሱ ሽበራውያን ብምድጋፍ ጸጥታዊ ጸገማት ትፈጥር ከም ዘላ ከሲሱ። ማሊ ንፈረንሳ ብሽበራዊ ተግባራት ክትከሳ ናይ ፈለማ ከም ዘይኮነ ጸብጻባት የረድኡ። ፈረንሳ ኣብ ዞባ ምዕራብ ኣፍሪቃ ኣዋፊራቶ ዝነበረት ሰራዊት ብውሳነ ናይተን ሃገራት ድሕሪ ምውጽኡ፣ ኣንጻርተን ሃገራት ዝቐንዐ ውዲት ተካይድ ከም ዘላ እትውቀስ። ንግዳማዊ ምትእትታው ብትሪ ዝቃወማ ዘለዋ ማሊ፣ ኒጀርን ቡርኪና ፋሶን ሽበራ ንምቅላስ ሓበራዊ ወተሃደራዊ ሓይሊ ከም ዘቖማ ይፍለጥ። ሩስያ ትማሊ 11 ሕዳር ኣብ ልዕሊ 30 ሰብ መዚ ጃፓን እገዳ ወሲና። ጃፓን ምስ ሃገራት ምዕራብ ብምውጋን ኣብ ልዕሊ ሃገሩ ተደጋጋሚ እገዳታት ክተጽድቕ ምጽንሓ ዝወቐሰ ሚኒስትሪ ጉዳያት ወጻኢ ሩስያ፣ እዚ ኣብ ልዕሊ ዜጋታታ ዝተወስደ ስጉምቲ መልሰ ግብሪ ምዃኑ ኣነጺሩ። ብመሰረት እቲ ውሳነ፣ ኣፈኛ ሚኒስትሪ ጉዳያት ወጻኢ ዝርከብዎም ሰብ መዚ ጃፓን ናብ ሩስያ ከይገሹ ተዓጊቶም ኣለዉ። ጃፓን ኣብ ዝሓለፈ ወርሒ መስከረም ኣብ ልዕሊ ዝተወሰኑ ትካላትን ውልቀ ሰባትን ሩስያ ሓድሽ እገዳ ከም ዝወሰነት ዝፍለጥ ኮይኑ፣ ሩስያ ተመጣጣኒ ምላሽ ከም እትህበሉ ክትሕብር ጸኒሓ እያ። ሩስያ ኣብ ልዕሊ ጃፓን ጥራይ ዘይኮነ፣ ኣብ ልዕሊኣ ተጻባኢ ስጉምትታት ኣብ ዝኽተላ ካልኦት ሃገራት እውን ተመሳሳሊ ስጉምቲ ክትወስድ ምጽንሓ ይሕበር። ኣውስትራልያን ኢንዶኔዥያን ቅድሚ 30 ዓመታት ንዝኸተምኦ ጸጥታውን ወተሃደራውን ውዕል ንምስፋሕ ዘኽእል ስምምዕ ተፈራሪመን። እቲ ብመራሕቲ ክልቲኤን ሃገራት ሎሚ 12 ሕዳር ኣብ ከተማ ሲድኒ ኣውስትራልያ ዝተኸተመ ስምምዕ፣ ጸጥተአን ንምውሓስ ሓጋዚ ምዃኑ ተገሊጹ። እቲ ውዕል ንዞባዊ ጸጥታ እውን ኣገዳስነት ከም ዝህልዎ ቀዳማይ ሚኒስተር ኣውስትራልያ ኣንቶኒ ኣልባኔዝ ሓቢሩ። ከም ኣካል እቲ ውዕል፣ ክልቲኤን ሃገራት ስሩዕ ጸጥታዊ ርክባት ብምክያድ ክመጸን ንዝኽእል ግዳማዊ ስግኣት ብሓባር ንምምካት ክዘራረባ ምዃነን ገሊጸን ኣለዋ። ኣውስትራልያን ኢንዶኔዥያን ኣብ 1995 ንዝፈረምኦ ጸጥታዊ ስምምዕ ከስፍሕኦ ምዃነን ክሕብራ ጸኒሐን እየን። ዋንነት ቱርኪ ዝኾነት ናይ ጽዕነት ነፋሪት ትማሊ 11 ሕዳር ወዲቓ ብምሕምሻሻ ብምሉኦም 20 ተሳፈርታ ሞይቶም። እዛ C-130 ዝዓይነታ ነፋሪት ካብ ኣዘርባጃን ናብ ቱርኪ ኣብ ትጓዓዘሉ ዝነበረት እዋን እያ ኣብ መሬት ጆርጅያ ወዲቓ። እታ ነፋሪት ኣስታት ፍርቂ ሰዓት ድሕሪ ምብራራ ዛጊት ጠንቁ ብዘይተነጸረ ምኽንያት ነቲ ሓደጋ ከም እተቓልዐት ተፈሊጡ። ፕሬዚደንት ቱርኪ ጣይብ ኤርዶጋን ጠንቂ እቲ ሓደጋ ንምጽራይ መርመራ ክካየድ ኣዚዙ ኣሎ። ኣሜሪካ ነቲ ዝመጽእ 5 ለካቲት 2026 ግዜኡ ዘብቅዕ ንምፍራይን ምምዕባልን ኒውክሌሳዊ ኣጽዋር ብዝምልከት ብኒው ስታርት ዝፍለጥ ውዕል ብሓደ ዓመት ክናዋሕ ዘቕረቦ እማመ ክትቅበሎ መንግስቲ ሩስያ ኣተሓሳሲቡ። ፕሬዚደንት ቭላድሚር ፑቲን ውድድር ምምዕባል ኣፅዋር ንምውጋድን ኒክሌሳዊ ግጭት ንምግታእን ነቲ ውዕል ብሓደ ዓመት ክናዋሕ ዝሓትት እማመ ኣብ ዝሓለፈ ወርሒ መስከረም ከም ዘቕረበ ዝዝከር እዩ። ይኹን እምበር ሚኒስትሪ ምክልኻል ሩስያ ነቲ ጉዳይ ብዝምልከት ካብ ኣሜሪካ መልሲ ከም ዘይረኸበ እዩ ዝግለጽ ጸኒሑ። ሩስያ ካብቲ ውዕል ብወግዒ እኳ እንተዘይሰሓበት ካብ 2023 ጀሚራ ግን ተሳትፎኣ ደው ኣቢላቶ ከም ዝጸንሐት ጸብጻባት ይሕብሩ። ኣብ 2011 ዝተኸተመ ብኒው ስታርት ዝፍለጥ ውዕል ንብዝሒ ኒክሌሳዊ ርእሰ ኩናት ሩስያን ኣሜሪካን ናብ 1500 ዝድርት ከምኡውን ኒክሌሳዊ ሓበሬታ ክለዋወጣ ዘኽእል እዩ። ፕሬዚደንት ዶናልድ ትራምፕ ድሕሪ 30 ዓመታት ንፈለማ እዋን ፈተነታት ኒክሌሳዊ ኣፅዋር ዳግማይ ክጅምር ንቤት ጽሕፈት ምክልኻል ኣሜሪካ ፔንታጎን ብ30 ጥቅምቲ መምርሒ ከም ዝሃበ ዝዝከር እዩ። ከም መልሰ ግብሪ ናይዚ ፕሬዚደንት ቭላድሚር ፑቲን ሰበስልጣን ሃገሩ ፈተነታት ኒክሌሳዊ ኣፅዋር ዳግማይ ንምጅማር ዘኽእል እማመታት ከቕርቡ ትእዛዝ ከም ዝሃበ ዝፍለጥ እዩ። ኣስታት 90 ሚእታዊት ካብቲ ኣብ ዓለምና ዝርከብ ኒክሌሳዊ ኣፅዋር ዋንነት ኣሜሪካን ሩስያን ምዃኑ እዩ ዝግለጽ። ሰራዊት ቨነዝዌላ ትማሊ 11 ሕዳር ሉዓላውነት ሃገሩ ንምክልኻል ዝዓለመ ሰፊሕ ወታደራዊ ልምምድ ኣበጊሱ። ሰራዊት ቨነዝዌላ ነዚ ልምምድ ዘካይድ ዘሎ ኣብ መንጎ ሃገሩን ኣሜሪካን ተኸሲቱ ዘሎ ምትፍናን እናዓበየ ኣብ ዝመጻሉ ዘሎ እዋን እዩ። ሚኒስተር ምክልኻል ቬኔዙዌላ ኣብ ዝሃቦ መግለጺ ኣብዚ ንክልተ መዓልታት ዝቐጥል ሰፊሕ ልምምድ 200,000 ወታደራት ይሳተፉ ከም ዘለዉ ሓቢሩ። ቬኔዙዌላ ብኣሜሪካ ክመጻ ዝኽእል ስግኣትን መጥቃዕትታትን ንምምካት ድልውቲ ከም ዘላ ዝጠቐሰቲ ሚኒስተር ምድላዋት ሰራዊት ቬኔዙዌላ ሰፊሕ ምውፋር ሓይልታት ምድሪ፣ ኣየርን ባሕርን ከምኡውን ተሳትፎ ፖሊስ፣ ምልሻታትን ዜጋታትን ከም ዘጠቓልል ገሊጹ። እዚ ልምምድ ዝካየድ ዘሎ ብውሕዱ 4,000 ባሕረኛታት ዝሓዘት ዝዓበየት መርከብ ውግእ ኣሜሪካ ትማሊ 11 ሕዳር ናብ ባሕሪ ካሪብያን ከም ዝኣተወት ኣብ ዝግለጸሉ ዘሎ እዋን እዩ። ኣሜሪካ ገበናት ምትሕልላፍ ዕፀ ፋርስ ንምግታእ ኣብ መወዳእታ ዝሓለፈ ወርሒ ነሓሰ ኣብ ማያት ካሪብያን ሰብማሪናት ዝዓጠቐ ኣሃዱ ከም ዘዋፈረት ዝዝከር እዩ። ወታደራዊ ምንቅስቓስ ኣሜሪካ ኣብ ልዕሊ ሃገሩ ጸቕጢ ንምፍጣርን ጸጥታ ናይቲ ከባቢ ንምዝራግን ዝዓለመ ምዃኑ ዝኸስስ መንግስቲ ቬኔዙዌላ ወታደራዊ ኣሃዱ ክስሕብ ብተደጋጋሚ ክጽውዕ ጸኒሑ ኣሎ። ኤውሮጳዊ ሕብረት ንኩባንያታት ቴክኖሎጂ መራኸቢታት ቻይና ፍትሓዊ፣ ግሉጽን ኣድልዎ ዘይብሉ ንግዳዊ ሃዋህው ክፈጥር መንግስቲ ቻይና ጸዊዑ። መንግስቲ ቻይና ነዚ ጻውዒት ዘቕረበ ኮሚሽን ኤውሮጳዊ ሕብረት ኣባል ሃገራት ፍርያት በዓል ህዋዌ ዝኣመሰላ ኩባንያታት ቴክኖሎጂ መራኸቢታት ከይጥቀማ ንምእጋድ ዘኽእል መንገድታት ይድህስስ ከም ዘሎ ኣብ ዝግለጸሉ ዘሎ እዋን እዩ። ኣፈኛ ሚኒስትሪ ጉዳያት ወጻኢ ቻይና ሊ ጂያንግ ትማሊ 11 ሕዳር ኣብ ዝሃቦ መግለጺ ንቻይናውያን ኩባንያታት ብዘይሕጋዊ መሰረት ወይ ጭቡጥ መርትዖ ብምድራት ንመትከላት ዕዳጋን ሕግታት ፍትሓዊ ውድድርን ብኸቢድ ዝጥሕስ ምዃኑ ሓቢሩ። ኩባንያታት ቻይና ኣብ ኤውሮጳ ብመሰረት ሕግታትን ስርዓታትን ክሰርሓ ምጽንሐን ዝጠቐሰቲ ኣፈኛ ንነበርቲ ልዑል ብቕዓት ዘለዎ ፍርያትን ኣገልግሎትን ብምሃብ ኣብ ማሕበረ ቁጠባዊ ምዕባለን ስራሕን እወታዊ ኣበርክቶ ይገብራ ከም ዘለዋ ገሊጹ። ንንግዳውን ቁጠባውን ጉዳያት ናብ ጸጥታውን ፖለቲካውን ጉዳያት ምቕያር ቴክኖሎጂካውን ቁጠባውን ምዕባለ ዝዕንቅፍ ምዃኑ እውን ብተወሳኺ ኣነጺሩ። ኩባንያ ህዋዌ ጸጥታዊ ስግኣት ምዃኑ ዝገልጻ ብሪጣንያን ሽወደንን ኣብ ዝሓለፈ ዓመታት ምስቲ ኩባንያ ንዝጸንሐን ውዕል ዕድጊ ሓምሻይ ወለዶ ስርዓተ መራኸቢታት ማለት 5G ከም ዘቋረጾ ዝዝከር እዩ። ይኹን እምበር ቻይና ነቲ ክስታት ክትነጽጎ ጸኒሓ ኣላ። ብሪጣንያ ምስ ኣሜሪካ ክተካይዶ ዝጸንሐት ምልውዋጥ ናይ ባሕሪ ስለያዊ ሓበሬታ ብኸፊል ደው ከም ዘበለቶ ኣፍሊጣ። ብሪጣንያ ነቲ ስጉምቲ ዝወሰደት ኣሜሪካ ብመሰረቲ ካብኣ ዝረኸበቶ ሓበሬታ ኣብ ባሕሪ ካሪብያን ኣብ ልዕሊ ዝንቀሳቐሱ ጀላቡ ዘይሕጋዊ ወታደራዊ መጥቃዕትታት ተካይድ ከም ዘላ ብምውቃስ እያ። ይኹን እምበር እቲ ስጉምቲ ነቲ ኣብ መንጎ ክልቲአን መሻርክቲ ሃገራት ዝካየድ ምልውዋጥ ስለያዊ ሓበሬታ ዝጸሉ ከም ዘይኮነ ተፈሊጡ ኣሎ። መንግስቲ ብሪጣንያ ሃገሩ ኣብ ከምዚ ዓይነት ዘይሕጋዊ ተግባራት ተሓባባሪት ክትከውን ከም ዘይትደሊ ግለጽ ጸኒሑ። እዚ ከምዚ ኢሉ እንከሎ ፕሬዚደንት ኮሎምቢያ ጉስታቮ ፔትሮ ሃገሩ ምስ ኣሜሪካ እተካይዶ ምልውዋጥ ስለያዊ ሓበሬታ ደው ክብል ኣዚዙ። እቲ ስጉምቲ ኣብ ባሕሪ ካሪብያን ኣብ ልዕሊ ጀላቡ ዝፍጸም ዘሎ መጥቃዕትታት ሚሳይል ኣሜሪካ ክሳብ ዘየቋረጸ ከም ዝቐጽል ፕሬዚደንት ፔትሮ ኣፍሊጡ። ኣሜሪካ ካብ ወርሒ መስከረም ጀሚራ ኣብ ባሕሪ ካሪብያን ዘይሕጋዊ ምስግጋር ዕጸ ፋርስ ንምግታእ ብዝብል ምስምስ ብእተካይዶ ዘላ ወተሃደራዊ ስርሒት ልዕሊ 70 ሰባት ከም እተቓትሉ ጸብጻባት ይሕብሩ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ፕረዚደንት ኢሳያስ ኣፈወርቂ ንፍሉይ ልኡኽ ሕቡራት ሃገራት ኣብ ዞባ ቀርኒ ኣፍሪቃ ተቐቢሉ ኣዘራሪቡ። ኣብ ንኡስ ዞባ ድገ ዝተኣታተወ ምሩጽ ኣዝርእቲ ብሓረስቶት ልዑል ተቐባልነት ረኺቡ። ኣብ ንኡስ ዞባ ላዕላይ ጋሽ ሃብቲ ገረብን እንስሳ ዘገዳምን ንምስሳን ዝውሰድ ዘሎ ስጉምትታት እወታዊ ውጽኢት ይርከቦ ኣሎ። ሩስያ ምስ ማሊ፣ ኒጀርን ቡርኪና ፋሶን ዝጸንሓ ወተሃደራውን ጸጥታውን ዝምድና ንምድንፋዕ ከም እትሰርሕ ኣፍሊጣ። ሩስያ ኣብ ልዕሊ 30 ሰብ መዚ ጃፓን ናይ መልሰ ግብሪ እገዳ ወሲና። ኣውስትራልያን ኢንዶኔዥያን ጸጥታውን ወተሃደራውን ውዕል ንምስፋሕ ተሰማሚዐን። ንምክትታልኩም የመስግን። ምስ ተረፍ መደባት ኤር ቲቪ ክሓድገኩም እዩ። ብወገነይ ግን ብሩኽ ምሸት።